ዓሰብ ምኻድ ዝበሃል ኣርእስቲ ምስ መጸሲ፣ መን ይኸይድ ዓሰብ? ኣዘዝትና ብዙሓት እዮም፣ መን ክኸይድ ይሕሸና? ገለ ውጩ ክኸይድ ክሓይሽ፣ ውጩ እንተኸደ ዝበለጸ እዩ። እቲ ውሳነ ንምንታይ ንዓሰብ ክትብል ከለኻ እንታይ ኢኻ ትብል ዘለኻ? ግን ቅድም ዓሰብ 500 ኪሎ ሜትር እዩ። ካልኣይ ነገር ብዙሕ ሰራዊት ሂብካ ክትሰዶ ኣይትኽእልን ኢኻ። ንምንታይ ግንባር ኣለካ፣ ብርእሲ ዓዲ ኣለካ፣ ብገለ ኣለካ፣ ኩሉ ግንባር ክሳብ ዓዲ ቀይሕ ዘሎ ኣሎ። መን እዩ ንዓሰብ ክኸይድ እሞ? እሞ እቲ ዓሰብ ከኣ 500 ኪሎ ሜትር እዩ። መንገዲ ከኣ የብሉን። ጸላኢ ከኣ ዓሰብ ከምዚ ቆፎ ናይ ንህቢ እዩ። ማለትሲ እንድሕር ዓሰብ ተዓጽዩ ኣዲስ ኣበባ የለን። ኣስመራ ዝኾነ ውግእ እንተኾነ ካልኣይ ደረጃ ውግእ እዩ። ናይ ዓሰብ ግን ቀዳማይ ደረጃ ውግእ እዩ ነቲ ስርዓት። ህላወኡን ዘይህላወኡንሲ ኣብ ዓሰብ እዩ ዝኸውን። ኣብዚ ግን ክዋጋእ ክእል እዩ፣ ንድላይ ግዜ ሰራዊት ክውስኽ ክእል እዩ፣ ካልእ ክውስኽ ክእል እዩ። ንዓሰብ ክትሰዶ ከለኻ ሰራዊት ግን ክብደት ኣለዎ። እቲ ዝኸይድ ሰራዊት ብዙሕ ክትገብሮ ኣይትኽእልን ኢኻ። ሓደ ክፍለ ሰራዊት እዩ ነይሩ። እንድሕር ከይዱ ብቕድሚት ክዋጋእ እዩ። ብጎኑ ትሕልወሉ ይብልካን ብድሕሪት ትሕልወሉ ይብሉን። 500 ኪሎ ሜትር ሲ ከይዱ እዩ። ጸላኢ ብሄሊኮፕተር ክወርድ ይኽእል፣ ብድሕሪኡ ብጎኒ ብባሕሪ ክመጽእ ይኽእል። ኩሉ ዓይነት ክእለታት ኣለዎ። እቲ ንምሳና ናትና ሰራዊት ኣብኡ ዝኸደ ግን የብሉን ከምኡ ዓይነት ትኽእሉ። ሓደ ርእሱ ክኢሉ ዝኸይድ እዩ። ብቕድሚት ተመጹ ክዋጋእ እዩ፣ ብድሕሪት ተመጹ ክዋጋእ እዩ፣ ብጎኒ ተመጹ ክዋጋእ እዩ። ንኸምዚ ዝኣመሰለ ከቢድ እሞ ኸኣ ኣብ መወዳእታ መስዋእቲ ኣለካ፣ መውጋእቲ ኣለካ፣ ዝድረበካ ሓይሊ የለን። በንጻሩ ብራማ ውግእ ምስ ተኸፍለስ ካልእ ዓቕሚ ስለ ዘይብልና እሞ ጸላኢ ኸኣ ዓድዋ ክኣቱ ስለ ዘይብሉ ብዙሕ ጉድኣት ኣብ ህዝቢ ከውርድ ስለ ዝኽእል ተጓይና ክንገብሮ ንኽእልሲ ካብቲ ዘለና ዓቕሚ ናይ ግንባራት ዝወሓደ ካብቲ ምስ ውጩ ዝነበረ ሓይሊ ኸኣ ከፊልና ኣጉዲልናሉ እምበር ክንውስኸሉ ንዕኡ ኣይከኣልናን። ኣብ መወዳእታ እውን ቁሩብ ተይተወሰኽናሉስ ነቲ ዝነበሮ ክሳራ እውን ዝምላእ ኣይኮነን። ሕጂ 500 ኪሎ ሜትር ኬድካ ተዋጊእካ፣ ተዋጊእካ፣ ተዋጊእካ ኣብ ኣፍ ደገ ዓሰብ እንድሕር በጺሕካ ጸላኢ ብመሰረቱ እቲ መኣዝኑ ተጋግዩ ኣሎ ማለት እዩ። ነስመራ ድዩ ቀዳምነት ከ ዋላ ንዓሰብ ከ ንኽልቲኡ ከ ኣየርከበሉን እዩ። ዋላ እኳ ብነፈርቲ ገይሩ ዝበዝሕ ሰራዊት ከውርድ ኣብኡ ተፈተነ፣ ኣብ ዓሰብ ኣውሪዱ ክዋጋእ ተፈተነ፣ ማዕረ ኣርባዕተ ክፍለ ሰራዊት ኣብኡ ተደምሲስዎ እዩ። እቲ ናትና ዝኸይድ ዘሎ ሓደ ክፍለ ሰራዊት እዩ። ሕጂ እቲ ናይ ውጩ ከም ኣዛዚ ዝለዓለ ብድሆ ንዓይ ኮይኑ ከም ዝስምዓኒ፣ ከምዚ ክትብሎ ዝጸናሕካ ካብቲ ስራሕ ዝርድኣኒ ንዓይ፣ እቲ ዝለዓለ ብድሆ ከቢድ፣ ኣዝዩ ከቢድ ብድሆ ንሱ መራሒ ኮይኑ ሓላፍነት ወሲዱ ዓሰብ ክኣቱ ከሎ እዩ። እዚ ናይ ብሓቂ ንሓደ ኣዛዚስ ዳርጋ ከምዚ ክብለካ ዝጸናሕኩስ ዝተደራረበ ዕጽፍታት ጸቕጢ እዩ ዘለዎ። እቲ ምህላውካን ምጥፋእካንሲ ዳርጋ ኩሉ ሳዕ ኣብ ሓደ ገምገም እዩ ዘሎ። ክትህሉን ክትጠፍእን። እንድሕር ክትጠፍእ ኮንካ ክትጠፍእ ኢኻ። እንድሕር ሃሊኻ ክትቅጽል ኮንካ ከኣ ዘጠራጥር ኣይኮነን። እቲ ዓወት ዓብን ወሳንን ይኸውን። ማዕረ እቲ ዓብን ወሳንን እዚ ኸኣ ንጥፍኣትን ንምድምሳስን እውን ተቓሊዕካ ኢኻ። ላዕሊ ሄሊኮፕተራት ኣለዋ፣ ነፈርቲ ኣለዋ። ብገማግም ባሕሪ ዝመጸካ ዝኽእል ስንቂ የለን። ውጉኣትካ ክሕከሙሉ ዝኽእሉ መንገዲ የለን። ደንካልያ ገረብ ስለ ዘይብሉ ዝኾነት ሄሊኮፕተር መጺኣ ማኪናኻ ተቃጽለልካ፣ ዝኾነት ሄሊኮፕተር መጺኣ ጽላል ዘይብሉ ስለ ዝኾነ ሰራዊት ክትድብድብ ትኽእል። እታ ሄሊኮፕተር ከኣ ለጊባ ምስ መሬት ስለ ትኸይድ እዩ። ሓቂ እዩ፣ ኣውዲቖምለን እዮም ነፈርቲ ሄሊኮፕተራት። እዚ ምውዳቕ እዚ ከኣ ነቲ ናይ ጸላኢ ምህንዳድ እንዳዝሓሎ ከይዱ። ግን ከምዚ ክብለካ ዝጸናሕኩ፣ ነዚ ከምዚ ዝኣመሰለ ኣዝዩ ተንቀሳቓሲ ዝኾነ ውግእ መሪሑ ዓሰብ ክኣቱ ከሎ፣ ኣነ ከም ንዓይ ዝርድኣኒ ሓደ ካብቲ ዝዓበየ ብድሆታት ኣብቲ ናቱ ናይ ምምራሕ ጸቕጢ እዚ ናይ ዓሰብ እዩ። ማዕረ እቲ ብድሆን እቲ ጸቕጥን ከኣ ናቱ ብልሕን ናቱ ናይ ብሓቂ ወተሃደራዊ ክእለት ብቕዓት ኣብዚ ውግእ እዚ እውን ዓቢ መርኣያ፣ ዓቢ መረጋገጺ ጌርካ ክትወስዶ ትኽእል ኢኻ። ክሳዕ ክንድዚ ብቕዓት ዘለዎም ሰባት እዮም። ጥራሕ ማለትሲ ህዝቢ ኤርትራ ዕድለኛ እዩ። ኣብ ቅድሚ ጸላኢኡ ዝሓልፈሉ ሰብ ኣለዎ። እዚ ዓቢ ነገር እዩ። ንስኻ ጸላኢ ኣለካ እሞ፣ ነዚ ጸላኢ እዚ ቅድሚኡ ዝሓልፈልካ ሰብ እንድሕር ረኺብካ፣ ካብዚ ዝዓቢ ነገር የለን። እዚ ዓቢ ነገር እዩ። ቅድሚ ህዝቡ ሓሊፉ ነቲ ጸላኢ ናይ ህዝቢ ዝዋጋእ፣ ዝከላኸልሲ፣ እዚ ዓቢ እዩ። ኣብ እዚ ህዝቢ ኤርትራ ዕድለኛ እዩ። እቲ ሰውራ ከምዚ ዓይነት ሓላፍነት ተሰከመ። ካብኡ ናብኡ ኸኣ ሓለፍቲ እቲ ዝለዓለ ሓላፍነት ዝስከሙ፣ ስለምንታይ ናይቶም ምስኦም ዘለዉ እውን ሓላፍነት ዝስከሙ ስለ ዝኾኑ። ስለዚ ኩሉ ከምዚ ክብለካ ዝጸናሕኩ ደሚርካ ክትሪኦ ከለኻ፣ እዚ ኣዝዩ ኣዝዩ ከቢድ ሓላፍነት እዩ። እዚ ሓላፍነት ተሰኪሞም ከኣ ኣብ መወዳእታ ከብጽሕዎ ስለ ዝኸኣሉ፣ ጉንበት 24ሲ ነዚ ሒዛቶ ዝመጸት መልክዕ ሒዛ ክትከይድ ክኢላ። ብዙሕ ዘዛርብ እንድዩ። ተኸይድና ብደቀምሓረ ጌርና ኣስመራ ዲና ኣቱ ንዓሰብ ቀስ ኢልና ነርክበሉ ዝብል ርእይቶ ኣሎ። እቲ ካልኣይ ከዓ ኣይፋልን ኣስመራ ክንኣቱ እምበር ቅድም ክንደክም ኣለና፣ ቅድም ክንስዋእ ኣለና፣ ቅድም ክንርሕቕ ኣለና። ድሕሪ ነስመራ ቀሪብና ሳይመፅእ እዩ። ኣብ ስትራተጂ ከዓ እሱ እዩ ፅቡቕ ናቱ ስትራተጂ። ንቀረባ ኣይትኸይድና። ቀረባ እንተሎ ኮይኑ ስትኽልካ ኣይትኸደና። ኮለል ኢልካ ኢኻ ትሕዞ። ሕጂ እዚ ዙረት እዚ ክንገብሮ ከመይ ጌርና ነስመራ ክንኣቱ ክንብል ከለናስ ዝረሓቐ መንገዲ ክንመርፅ እንተኾይና እታ ዝመረፅናያ ናይ ዓሰብ እያ። ኣብ ክንዲ ንዓሰብ ነቲ ሓይሊ ሒዝናዮ ንኸይሲ ብዙሕ ድኻም ዘይብሉ ዘለና ኣፅዋርን ሰብን ኣኪብና ነዚ ናይ ደቀምሓረ ተደምሲስናስ ተወዲኡ እዩ ዝበሃል ዘረባ ሓቅነት ኣለዎ ዝመስል ከዓ እዩ። ግን እቲ ካብኡ ምዕብል ዝበለ ስትራተጂ ከዓ ንሕናስ ኣለና ሰብ ከምኡ ክገብር ዝኽእል። ክንዲ 10፣ ክንዲ 15፣ ክንዲ 20 ከከም ፀቕጢ ዘጋጠሞ፣ እንድሕር ፀቕጢ ውሕድ ኮይኑ ንሰለስተ ዋጋ፣ እንድሕር ፀቕጢ በርቲዕዎ ንሸውዓተ፣ እንድሕር ፀቕጢ በርቲዕዎ ን15፣ ከምኡ እንዳበለ እንዳተዋግአ ክኸይድ ዝኽእል ሰራዊት፣ ከምኡ ዓይነት ከዓ ባህሊ ዘለዎ፣ ከምኡ ዓይነት እዝን ቁፅርን ዘለዎ ሰራዊት ስለ ዘለና ከይተሰከፍና ንሕና እዚ ናይ ዓሰብ ምርጫ ክንመርፆ ንኽእል ማለት እዩ። ግን ዓሰብ ከመይ ጌርካ? መን እዩ ዝኸይድ ናብኡ? ኣየናይ ኣሃዱታት? ሕጂ እዚ ኩሉ እዚ ክትሪኦ ከለኻ እቲ ዝበለፀ ናይ ኮማንዶ ኣሃዱ ናትና፣ እቶም ዝበለፀ መራሕቲ ኣለዉና ክንብል ኢና ክነውፅኦም ንኽእል። ኣብቲ ግንባር እውን ስለ ዘድልየና እቲ መራሕቲ ክተዛንዕ ኢኻ ትግደድ። ሓለፍቲ ከዓ ከም ዝብለካ ዝፀናሕኩ ውጩ ነቲ ስራሕ ተሰኪሞ ከይዱ ማዕረ እቲ ዘጋጠሞ ብድሆን ፀገምን ከዓ እዚ ንዛረበሉ ዘለና ናቱ ብልሒ፣ ናቱ ብቕዓት ናይ ውትህድርና እዚ ኲናት እዚ እውን ክገልፆ ይኽእል እዩ። ሓቂ ውግእ ሓድሕድ ነይሩ፣ እዚ ኩሉ ውግእ እዚ ክገልፆ ይኽእል ይኸውን። ግን ከምዚ ክትሓተኒ ዝፀናሕካ ካብቲ ዝሪኦ ከም ሓላፊ ኮይነ ኣብቲ እዋንቲ እዚ እቲ ዝዓበየ ፀቕጥን ብድሆን ኮይኑ ይስምዓኒ። ግን እዚ ኩሉ ምረትን ፀገምን ከምዚ ክብለካ ዝጸናሕኩ በቲ ሓደ ወገን ቀረባ እዩ ክትድምሰስ ምስ ሰራዊትካ፣ በቲ ካልኣይ ወገን ከኣ፣ ዓቢ ዓወት ሒዝካ ንሃገርካ ትመጽእ ከም ዘለኻ ፍሉጥ እዩ። ዓሰብ ዓቢ ነገር እዩ። ዓሰብ ብታንክታትና እንተዘይንኣትዋ ሕጂ ካልእ መልክዕ ምወሰደት ኩነታት ማለት እዩ። ኣብ ሰላምን ኣብ ገለን ጌርካ ኣይከውን እዩ። ኣብ ውትድርና ክሳዕ እቲ ታንክኻ ዝበጽሖ እዩ ናትካ ደረት። እንድሕር ንሱ በጺሕንኦ ተወዲኡ ማለት እዩ። እዚ ክንበጽሕ ምኽኣልና ዓቢ ነገር እዩ። ዓሰብ ሕጂ ከም ህዝቢ ማለት እዩ፣ ከም ስትራቴጂ ጥራሕ ዘይኮነስ ህዝብናስ ማዕረ እቲ ካልእ ህዝቢ ናጻ ክወጽእ ምኽኣሉ ሳላ እዚ ዓቢ ወተሃደራዊ ስርሒታት ዘካየድና እዩ። ነዚ ኩሉ እዚ ከኣ ከም ዝብለካ ዝጸናሕኩ ብቕዓት ናይ ሓደ ኣዛዚ እውን እዚ ክገልጾ ትኽእል ኮይኑ ይስምዓኒ ኣነ። ሓደ እቲ ባህሊ እዩ ዝውረስ። ከምዚ ክትብሎ ዝጸናሕካስ ጅግና ኣይነብርን እዩ፣ ግን እቲ ገዲፍዎ ዝኸይድ ታሪኽ እዩ። ሕጂ ኣብዚ ናይ በዓል ውጩ እቲ ዝዓበየ ጽቡቕ ነገር ሰብ ክወስዶ ዝኽእል ባህሊ እዩ። ንደቂ ከተማ ከተማ እዮም፣ ምስ ምሁራት ምሁራት እዮም፣ ምስ ገባር ገባር እዮም፣ ምስ ወተሃደራት ከኣ ወተሃደራት እዮም። ኩሉ ብቕዓት ኣለዎም። ኣኼባ ክገብሩ ከለዉ ከኣ ናይ ምስማዕ ባህሊ ናቶም። ኩሉ ምስ ሰማዕካ፣ ደሓር ነቲ ዝመጸ ሕቶታት ከኣ ብቐሊል ዝኾነ ቃላት ጌርካ ክትገልጾ፣ ኣነኣኢስካ ነቲ ዓቢ ዝመስል ዝነበረ ልክዕ ናቱ መልክዕ ሂብካ ክተቕርበሉ ከለኻ፣ እቲ መንእሰይ እዚ ብግብሪ ንዑ ዝስሕቦ። እቲ ክመሃሮ ትኽእል ከኣ እዚ ክብለካ ዝጸናሕኩ እዩ። ሓያል ባህሊ እዩ። ሓያል ናይ ርእሰ ምትእምማን ባህሊ፣ ሓያል ናይ ሞራል ባህሊ፣ ሓያል ቅርበት ምስ ሰራዊትካ ባህሊ። ምስ ኩሉ ሰራዊትካስ ኣብ ቀረባ ኣለኻ፣ ርሕቀት የብልካ ማለት እዩ። እንድሕር ርሕቀት ኣሎ ኮይኑ፣ በትሪ ዝፈልየካ ኮይኑ ምሳኻን ምስ ሰራዊትካን፣ እቲ ሰራዊት እውን ኣይፈልጠካን፣ ንስኻ እውን ኣይትፈልጦን ኢኻ። ሕጂ ግን ኣዝዩ ቀረባ ስለ ዝኾነ፣ ሰራዊት ብዙሕ ካብኡ ተማሂሩ ክትብል ትኽእል። ኩሉ ኣኼባ ዝግበርሲ ብጣቕዒት እዩ ዝውዳእ፣ ብሰሓቕ እዩ ዝውዳእ። ጽቡቕ። ኩሉ እቲ መንእሰይ ምስኡ ዝነበረ ከኣ በዚ እዩ ዝዝክሮ ንውጩ። ብዙሕ ተማሂሩ ክኸውን ይኽእል እቲ መንእሰይ። ሓቂ ከኣ ስለ ዝተማህረ ሕድሪ ተሰኪሙ ኣሎ። ኩሉ እንድሕር ርኢኻስ፣ ኩሉ ዓቢ ሕድሪ ተሰኪሙ ዘሎስ እዚ መንእሰይ እዚ እዩ። ሕጂ እቲ ዓቢ ቀሲኑ እዩ። ዝኣኽሉ ብዙሓት ሰባት ምሂሩ ኣብ ኩሉ ዓይነት። እዚ ቅሳነት ኣለዎ። ብፍላይ ከምዚ ክብለካ ዝጸናሕኩ ከኣ ናይ በዓል ውጩ፣ ብፍላይ ከኣ ኣብ ልዕሊ ኩሉስ እቲ ባህሊ እዮም ገዲፎምልካ ትኸዱ። ኣዝዩ ምዕቡል ዝኾነ ባህሊ እዩ። ውጩ ናይ ብሓቂ እቲ ኣዝዩ ቅኑዕ ዝኾነ፣ ልዑል ሞራል ዘለዎ ናይ ኩሉ ሳዕ ተጋዳላይ እዩ።